ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። ምስ ከድክዶ ናፊቐዮ ዓቕን ፍቕርኺ፣ ምስ ደምኩኺ ጸሚአዮ ፍሽኽታኺ። መዘና ዘይብሉ ጣዕሳ ተሰኪመ የስተንትን ኣለኹ ጥዑም ተሓሲመ። ነዛ ፍቅረኪ ክብለኪ ትርጉም ልበይ ክገልጽ ክፋእ እናቐደመኒ ዛውቲ ንመርጽ መኣዲ ቅድመይ ገዲፈ ናይ ካልኦት ሃሪፈ መኣዛ ክናፈለጥኩ ሸለል ኢለኪ ዝተደጎለ ፍቕሪ ክባ ፈኸም ኢሉ ነዲዱ ንኹል ክባ ኣብ ኣረኽባ ምስልኺ ማዕዱ ጸጋም የማን ኩሉ ጠሚተ ስኢነኪ ደልየ ምስ ከድኩዶ ደጊሱኒ ሓቀኛ ወኒ ዘክርኒ ኩሉ ግዜ ኣብ ልብኺ ኡይ ተመለሲ ተጣዒሰ ተጣሲ ከለኽዶ ከይህበኪ ነበርኩ ግዜ ኣይትግብረይ ኣርሚሙኒ ኮተኪዜ መዘና ዘይብሉ ጣዕሳ ተሰኪመ የስተንትን ኣለኹ ጥዑም ተሓሲመ ዘክርኒ ኩሉ ግዜ ኣብ ልበይ ተመለሲ ተጣዒሰ ተጣሲ ትርታ ልቡ ዘይሰምዕ ሰነፍ ሰበ ኣነ ልበይ እንዳምባ ሃቑልኪ። ፖለቲካ ክልተ ኣዒንቲ። እዚ ፖለቲካ ክልተ ኣዒንቲ ኣንቁረለይ ናይ ኤርትራውያን ዝተፈላለየ ደንበታት ንህዝቢ ኤርትራ ናብ ሰልሚ ዝወስድ ሓደገኛ መንገዲ እዩ። ፖለቲካ እንታይ? ፖለቲካ ክልተ ኣዒንቲ ኣንቁረለይ። እታ ናይ ዶክተር ርእሶም ግጥሚ ትዝክራ ዲኻ? ኣይዘከርኩዋን። ፖለቲካ ክልተ ኣዒንቲ ትብል? ኣርእስቲ ኣይኮነን ዘየዘክረካ። ኣብቲ ትሕዝቶኣ ውሽጢ ሓደ እዩ ንኣምላኽ፣ ኣንታ እግዚኣብሄር ተለመን ክልምነካ፣ ትኾይብካለይ ዘይትፈልጥ፣ ንዓ ሕጂ ትኾበለይ ክልምነካ ገለ እናበለ ይልምኖ እሞ ኣምላኽ ድማ፣ በል ንዓኻ ዘለመንካዮ ሂበ፣ ነቲ ሓውኻ ኸዓ ዕጽፊ ክፈድዮ ዝጸዋዕዮ ይብሎ። ወያ ክልምን ዝጸንሐ ወዲ ስንብድ ኢሉ፣ ኣነ ለሚነካስ ንሓወይ ዕጽፊ ክትቦ? በል ወደይ ሓንቲ ዓይኒ ኣንቁረለይ በሎ ብለካ። ኣንታ ነቲ ሓዊ ዕጽፊ ስለ ዝበሎ ክልተ ኣዒንቱ ንኽስእን ድዩ? በስመ ኣብ፣ ካብ ከምዚ ሰውረና። እዚ ሰብና ብዘይ ምግናን ኣብታ ማሕበራዊ ናብርኡ ዳርጋ ከምዚኣ እዩ ዝበዝሐ። ሓዉ ክሓልፈሉ ዝደሊ ውሑድ እንድዩ ዘሎ። ኣብቲ ማሕበራዊ ናብራ ጥራይ ከይኣክል ግን ኣብቲ ንጽባሕ ውሑስን ፍትሓዊ ሕብረተሰብ ንምህናጽ ዘሎ ትምኒት ወይ ዝግበር ዝርርባት በሎ፣ ምትእኽኻባት በሎ፣ ንጥፈታት በሎ፣ ውድባት በሎ፣ ወላ እዚ ናይ ተስፋ ምትእኽኻባት፣ ዕላላት ፖለቲካ በዚ ኣገባብ እዚ እዩ ዝሰርሕ ዘሎ። ንሓወይ ዕጽፊ ትቦ እንተኾንካስ ንዓይ ሓንቲ ዓይኒ ኣንቁረለይ። ፖለቲካ ክልተ ኣዒንቲ ይበሃል እዚ። ዋው! ክሳብ ሕጂ እዩ ገሪሙኒ ዘሎ። ኣንታ ክንደይ ትሓስብ ንስኻ። በቃ እዚ ፖለቲካዊ ንጥፈታትናስ ተስፋ ዘቑርጽ ኢልካዮ? ናይ ዶክተር ርእሶም ግጥምታት እኳ ብዕምቆትን ገለን ዘገርም እንድዩ። ርእሶም ቅንይ። ኣንታ እግዚኣብሔር ተለማን ክልምነካ፣ ጸዲቕካለይ ዘይትፈልጥ ጸዲቕካ፣ ሓንሳእ ተኸበለይ ንማሕላ ክኾነካ። ካብ በልካ ንገረኒ እቲ ትደልዮ፣ ነቲ ሓውኻ ጸውዓዮ፣ ንዓኻ ሂበ ንዕኡ ዕጽፊ ክፈድዮ። ወይለከ፣ ኣነ ለሚነስ ዕጽፊ ንሓወይ? ከምኡ እንተኾይኑስ ወደይ ሓንቲ ዓይነይ ኣንቁረለይ። ዶክተር ርእሶም ሃይለ። እዚ እኳ ካብዚ ዝዓሞቕን ዝኸፍእን መግለጺ ስኢነሉ እምበር፣ ካብዚ ዝገድድ ፖለቲካዊ መርገጺታትን ኣካይዳታትን ኢና ነሳሲ ዘለና ኤርትራውያን ሎሚ። ኣብቲ ውሽጢ ዓዲ ካብቲ ስርዓት ዝገበሮን ዝገብሮ ዘሎን ዝኸፍእ ምዝመዛን ምዝመዛ ሓቅን ክውንነትን ናይቶም ጽባሕ ንግሆ ከመይ ጌርካ ከም ትኣልዮምን ከም ትነቕሎምን ወላ ዘሰክፉኻ ዘፍርዮም ዘሎ ንጻዕዳ ጸሊም ኢሎም ከእምኑ ብስም ሓቂ፣ ብስም ኣምላኽ፣ ብስም ረቢ፣ ብስም ስዉኣት ዝጠቕዑ ኮራኩር። በዚ ከኣኒ ካብታ ኣንፈትን ዕላማን ዝተሰቕልዋ ናይ ሓርነት ዶ ፍትሒ ዶ ገለ ዶ ትብል ናይ ቃልሲ ባቡር ጸዲፎም ምስምዑ ዘፈንፍን ጓሓፈ መሓፍ ክዛረቡን ክኣርዩን ኣብ ናይ ህልኽ ፖለቲካ ተጸሚዶም ኣብዚ ዲያስፖራ ካብ ጉዳይ መጻኢት ኤርትራን ህዝቢ ኤርትራን ኣርሒቖም ሃውቲቶም ንምሸቱ ብዘይ ጉዳዮም ምሕማም ሓሊፍዎምሲ ኣብ ምኽሓድ መበቆላውነቶምን ልእላዊት ሃገርን ናይ ዝተጸምዱ ጽላለ ኢና ንዕዘብ ዘለና። ናይዚ ዝኸይድ ዘሎ ነገራት ገዲፍካ ተዛረብ። ኣነ ብእውነት እየ ዝብለካ፣ ከምዚ ተስፋ ዘቑርጽ እዋን ኣብ ዝሓለፈ ናይ ስደት ዓመታተይ ተሰሚዑኒ ኣይፈልጥን እዩ። ኣብ ጉዳይ ፖለቲካ ኤርትራ ማለት እየ። ከምዚ ተስፋ ዘቑርጽ ነገር ተሰሚዑኒ ኣይፈልጥን እዩ። ሓቅኻ እንዲኻ። ቀዳድ ገረወኛ ንገረወኛ ብዘይ ፍልጠት ኣነ ደጋፊ እየ፣ ኣነ ተቓዋሚ እየ፣ ኣነ ሃገር ኤርትራ ትበሃል ከም ዘይብልኩም ከርእየኩም እየ። እደደ በብዝኸድካዮ እኮ እዩ ኮይኑ። ካብቲ ቀንዲ ዛዕባ ናይ ፍትሒ በሎ፣ ንዲክታቶር ንምድጋፍ ዝግበር ጥልዕ ጉንብስ በሎ፣ ኣብ ናይ ውልቀ ሰባት ሓድሕድ ምትፍናን ዝግበር ዘሎ ናይ ማሕበራዊ ሚድያ ሃለውለው እሞ ረኣዮ። ኩሉ ሰብ እኮ እዩ ሓመዱ ነጊፉ ካብቲ ቦታ ተኣልዩ ከም ዝኸይድ ገይሮሞ። ወላ ንቡር ምዝራብን ንቡር ምሕሳብን ብንቡር ነገራት ምዝራብን ክሳብ ከመይ ከም ዝመስል ዝጠፍኣና ኣብ ማሕበራዊ ሚድያ ገለ ገለ ዝጨኑ ባህሊ ምብህሃል ዓብሊሉ። እቲ ዝገርመካ ኸኣ ክንደይ ትጽቢት ተንብረሎም ዝጸናሕካ ብዙሓት ሰባት፣ ብዙሓት፣ ብዙሓት ሰባት ኣብቲ ናይ ፖለቲካ ህልኽ ምስ ውልቀ ሰባት ተጸሚዶም ኣብታ ክብለካ ዝጸናሕኩ ፖለቲካ ናይ ክልተ ኣዒንቲ ሓወይ ኣንቁረለይ ወዲቖም ትሪኦም። እንታይ መዓት እዩ ወደይ? ካብቶም ስነ ጥበባውያን ከይነተስፎ ኸኣ እቶም ስነ ጥበባውያን ኢና ዝብሉና ዓቢ ስብን ሞያን ክስከሙ ዝደልዩ ከም ዘለዉና ካብ ከማእዝኑ ዝምእዘኑ ምዃኖም። እቲ ሓፋሽ ነናብ ዘቕንዖም ከም በጊዕ ዝጉተቱ ትሪኦም ዘለኻ ኣብዚ በዓላትን ገለን ኣብዚ ርእስታት ሒዞሞ ዝመፁ ኣበይ ከም ትሕባእ እኳ እዩ ዝጠፍኣካ። ዕምቆትን ኣተሓሳስባን ስርሖም መዚኑ እዩ ኸኣ እቲ ሓፋሽ ነንቲ ዝደልዮ ዕላማ ከም ኣዝመርቲ ቅርሺ ብ ከናቴርኦም እናወተፈ በለለይ እናበለ ዘብሎም። ክበሃል ዝደልዮ ኣብ ኣፎም የኸልሶም ከም ናይ መርዓ ከበሮ ኣብ ክንዲ ንመትከልን ንሰብኣውነት ወይ ንዕላማ ኮታስ ከምቲ ሓደ ስነ ጥበባዊ ክህልዎ ዝግብኦ ዓይነት ባህሪ፣ ርድኢት ወይ ናጽነት፣ ከምኡ ኣብ ክንዲ ምዃን፣ ኣብ ዘይረብሕ ኣሽሓት ኣንፈታትን ኣርእስታትን ተገማሚዑ ምስ ዘሎ ሓፋሽ ጎጎጂኦም ፈልዮም ዝተዓቕቡ ተበለጽትን ተጠወርትን እዮም ክገርመካ። ተጠዋሪ ተኾንካ ኸኣ ኣየዋጽኣካን። ስለዚ ድማ እዩ ትብዓት ዝበሃል ዘይብሎም። ዝበልዐት ከብዲ እንድያ። ካብቶም ካብ ፈለምኡ ኣብ ክንዲ ብዕላማ ብሰበይ ሰብካ ብረብሓ ዝዓሰብዎም ዝፍለ ሓሳብ እንተልዓሉ፣ እቲ ለሚዶሞ ዝጸንሑ ኣብ ክንዲ ብጻዕሪ ብሆይሆይታ ዝበጽሕዎ ደረጃ ህቡብነት ወይ እውን እቲ ሓፋሽ ዘቐመጦም ህቡብነት ናይ ሓሶት ጭብጨባን ተቐባልነትን ከይስእኑ ልኡማትን ዕሱባትን እዮም መብዛሕትኦም። ኣንታ ስነ ጥበባዊ ዝበሃል ናፊቑ እኮ ህዝብና። ክንደይ ጀጋኑ ስነ ጥበበኛታት ከም ዘይነበርዎ። ቀደሙ ውድባት ወይ ውልቀ ሰባት ወይ ዲክታተራት በል ኢሎምኒ ኢልካ ዘዝበልዎ ትደግም እንተኾንካ ዶ ስነ ጥበባዊ በሃል ኮይኑ? ስነ ጥበባዊ ንዲክታተር እናተቓለሰ፣ ነቶም ንዲክታተር ንቃወም ኣለና ዝብሉ ጽባሕ ዓዲ ምስ ሓዙ እውን ዲክታተራት ከይኮኑ ብንኣሽትኦም ብነቐፌታ ዝቑሽምድ በትሪ ዘለዎ እዩ እኮ ስነ ጥበባዊ። ክላ ክላ፣ እስኻ ብዛዕባ ዘይንፈልጦም ስነ ጥበበኛታት ኢኻ ትዛረብ ዘለኻ። እዞም ንፈልጦም ከምኡ ይገብሩን እዮም። ብኹሉ ምሉ ይጠዓመን ጉዳይና እንታይ ግድኻ። ወይ እዛ ዓድና ብኽንደይ ዋጋ ዝመጸት፣ ኣይ ካብ ዝበዝሕ ሓፋሽ ኣይዕመጽን፣ ሓወይ ኣሕሊፈ ኣይህብን፣ ጎረቤተይ ክዕመጽ ስቕ ኣይብልን ዝብል ሰብና፣ ኣይ ካብ ሃገራዊ ረብሓን ምህናጽ ወለዶታትን ምውሓስ ሰላምን ብልጽግቲ ሃገርን ዝሰብኽ ምሁር ዓቕሚ ዘለዎ ሰብ፣ ኣይ ካብ ብርዑ ተኺሉ ንቐይሕ ቀይሕ ንጸሊም ጸሊም ኢሉ ክሳብ ሞት ደው ዝብል ጸሓፊ ማለት ስነ ጥበባዊ። እዛ ሃገር ክንደይ ከምዚኦም እኮ እያ ሪኣ ቅድሚ ሎሚ። ሎሚ ግን ዳርጋ ኩሉስ ዘዘርብሖ ደንበ ፈልዩ ነብሱ ዓብያን ከቢራን ኣብ ትርከበሉ ቦታ ጥራይ ክኸውን ካብ ምሕሳብ ጥራይ ዝነቅል ስምዒት ጠሊቑ ኣልጊብካ በል ንመላእ ሕብረተሰብ ተሳኢንካዮ ሕጅስ። ኖ ሓቀይ እየ። ዝበዝሐ እንዲኻ ትርኢ። ኩሉ ክኸውን ኣይክእልን እዩ። ኩሉ ተኾይኑ እሞ የለናን ማለት እንድዩ። ኩሉ ክኸውን ኣይክእልን እዩ። ውሑድ ደኣ እኮ ማወት ኣሎ። ዝበዝሕ ግን ኣብዚታት እዩ ዘሎ። እሞ እንታይ ደኣ እዩ ክግበር ዘለዎ ትብል? ወላ እንታይ እሞ ፈሊጠ? ተወጃቢርና እንድዩ። ፋሕ ጭንግራሕ ዝበለ ዕላማታት ዝሩጋት ውሽጥናን ካልእ ሕብረተሰባትን ከነሳሲ ኣብቲ ገዳሲ ጉዳይ ባዕልና ወጺና ኢና ኦሮማይ። ኤርትራውያን ካብ ጉዳይና ማሕዲግና ኢና ዘለና። ሓንቲ ግን ኣላ ተስፋ ዘይቆርጸላ ነገር። ሓንቲ። እስከ በል። ሓንቲ በቃ። ንነብስና ምሕሳው ገዲፍና ሓቂ ንዛረብ። ህልኽ ንግደፍ ክብለካ ኣይክእልን እየ። እዛ ፖለቲካ ክልተ ኣዒንቲ ሓወይ ኣንቁረለይ ወላ ኣብታ ማሕበራዊ ህይወትና እያ ዘላ። ከመይ ከም ንሰርሓላ እዚኣ ወይ ከመይ ከም ንዕወተላ ኣይፈልጥን እየ። ሓንቲ ግን ሓቂ ንዛረብ። ወላ ዓው ኢልና ክንብሎ እንተፍርሓና፣ ክንድቅስ ክንትስእ ንነብስና ሓቂ ነዘክራ። ወይ እቲ ሓቅስ ዓው ኢልና ንድገመላ። ትብዓት ንነብስኻ ምሕሳውን ምቕሻሽን ደው ምስ ኣበልካ እዩ ዝርከብ። እንተ ተቢዕካ ኸኣ ጌጋታት ክትእርም ሓይሊ ኣለካ። ዝጽግመካ ነገር እውን የለን። ኩልና ኤርትራውያን ኣብቲ ንሃሉቲ እስከ ነዚኣ ንፈትና። ጽሑፍና። ጽሑፍና ትብሉ ከተንብቡ፣ ዕድልና እዩ ትብሉ እንተጸቢቡ፣ ሓጢኣትና እዩ ተደሪቡ ተደራሪቡ። ንዑ ደኣ ተጣበቡ፣ እግዚኣብሄርሲ ሂቡ ሂቡ፣ ህይወትኩም ባዕልኹም ክትናብዩ። ምረጽ ኣይትበሉኒ፣ መሪጽኩም ሃቡኒ፣ ምኽንያት ክኾነኒ፣ ቅናት ኣደይ ሓንኲሉኒ፣ ኣይንሰብን ንእምኒ። ህይወትኩም ናትኩም ንሓላልኩም፣ ወይ ኣልሚዕኩም ወይ ኣጥፊእኩም። ክሓተኩም እዩ ክሓተኩም፣ ህይወት ዝሃበኩም፣ እንታይ ጌርኩም፣ ከመይ ጌርኩም? ቃል ዓለም ግደፉ፣ ንዑ ተበገሱ፣ ተሰለፉ። በዛ ዓለም ሓንሳብ ኢኹም ትሓልፉ፣ ኣብዛ ዓለም በይንኹም ነይትተርፉ። ግጥሚ ዶክተር ርእሶም ሃይለ። ኣንታ ንፋስ ዓደይ ፈጻይ ዘያሚ፣ ጨና ኣስመራ ሒዝካ ምጻእ እንዶ ሎሚ። ኣንታ ሰማይ ዓደይ ሓዛል ደበና፣ ከመይ ኣሎ መልክዕ ምስሊ ወዛ ኣስመራ። ሰማየ ሰማየ ሰማይ ውዕሎ ሕድሮ፣ ለይታን ወዛን እምበር ሰላስ ምሳይ ኣሎ። ኣስመራየ ኣስመራ፣ ኣስመራየ ኣስመራ፣ ኣስመራ ውለላ ደቀይ ትብል ኣላ። ኣስመራየ ኣስመራ፣ ኣስመራየ ኣስመራ፣ ኣስመሪኖ ቤላ ናፊቓላ ኢሎማ። ሓቃ እምበር ክትናፍቕ ከመይ ኢላ ክትክእሎ። ኣስመራ ዶ ኣስመራ ብዘይ ኣዝማሪኖ። ንሳ ደቀይ ትብል እዋን ከይዘርዮም ሰማይ ተቋመት። ደቃ ኣብ ዝባን ርዝነት ይበራረየሎም ስደትን ስኒትን። ኣስመራ ኣርባዕተ፣ ንኣርባዕተን ኣርባዓን፣ እዝናን ሑኳን ማዕረ ዓቕላን ናፍቖታን። ግዜ ግዜ ገርሂ ሓደራ ሓደራ፣ ኣሳስደን ቦኽራን ምለሶም ነስመራ። ጸግዒ ጸግዒ ደምበ፣ ደምበ ግራት ዒባ፣ ዘይተጠብወ ልክዐ፣ ዘይተዓቕነ ጸባ። ተስፋን ጻማን ኣሎ ኣብዚ ቃላይ ዓቕሊ፣ ንዋናን ንጓሳን ንሰብን ምራኽን። ኣንታ ንፋስ ዓደይ ፈጻይ ዘያሚ፣ ጨና ኣስመራ ሒዝካ ምጻእ እንዶ ሎሚ። ኣንታ ሰማይ ዓደይ ሓዛል ደበና፣ ከመይ ኣሎ መልክዕ ምስሊ ወዛ ኣስመራ። ሰማየ ሰማየ ሰማይ ውዕሎ ሕድሮ፣ ለይታን ወዛን እምበር ሰላስ ምሳይ ኣሎ። ኣስመራየ ኣስመራ፣ ኣስመራየ ኣስመራ፣ ኣስመራ ምጭውቲ ደቀይ ትብል ኣላ። ኣስመራየ ኣስመራ፣ ኣስመራየ ኣስመራ፣ ኣስመሪኖ ቤላ ናፊቓላ ኢሎማ። ሓቃ እምበር ክትናፍቕ ከመይ ኢላ ክትክእሎ። ኣስመራ ዶ ኣስመራ ብዘይ ኣዝማሪኖ። ስሕው ዘመን ጸይራስ ንሕርያን ንዝርያን ካልእ ዓቕልን ምቕልን ምቕሊ ዕጫን ግዜን ግዜ ግዜ ከርኢ እዋን መቃይሒ ጸግዒ ጸግዒ ደንበ ደንበ ግራት ዒባ ዘይተጸብወ ልክዕ ዘይተዓቕመ ጸባ ተስፋን ጻማን ኣሎ ኣብዚ ቓላይ ዓቕሊ ንዋናን ንጓሳን ሰብን መራኽን ኣስመራ ከርባዕተ ነርባዕተን 40ን እዝናን ምኳን ማዕረ ዓቕላን ናፍቆታን ግዜ ግዜ ገርሂ ሓደራ ሓደራ ሕሳስ ግድን ቦኽራን ንሶም መስመራ ጸግዒ ጸግዒ ደንበ ደንበ ግራት ዒባ ዘይተጸብወ ልክዕ ዘይተዓቕመ ጸባ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቅንዩ።